سلام سلام خورات تخاتلتي ازي بجراند تكنولوجي سوليوشنز نا يوتيوب channel بቋንቋና بتግርኛ ዝቀርብ ናይ ተኸታታሊ ናይ ማስተሪንግ ማይክሮሶፍት ወርድ ስቴፕ ባይ ስቴፕ ጋይድ ቱቶሪያልና እዩ። ስለዚ ኣብ ዝሓለፈ ፓርቲቴን ብዛዕባ ሼፕስ ወይ ድማ ቅርጽታት ከመይ ጌርና ዝተፈላለዩ ሼፕስ ላብ ዶክመንትና ነእቲ ከመይ ጌርና ዝተፈላለዩ ናይ ሼፕ ዲዛይን ክንፈጥር ንኽእል ሼፕ ፎርማቲንግ ስታይሊንግ እና ናይ ሼፕ ሌይኣውት ዝተፈላለዩ ከመይ ጌርና ዝተፈላለዩ ሼፕስ ብምድርራብ ዝተፈለየ ቅርጺ ክሳዕ ሎጎ ዲዛይን ከመይ ጌርና ክሬኤት ንገብር ኣብ ዝብል ኣብ ዝሓለፈ ፓርት 10 ቱቶሪያልና ሪኢና ነርና። ሎሚ ድማ ካብኡ ብምቕጻል ፓርት 11 ቱቶሪያል ሒዝናልኩም መጺና ኣለና። ፓርት 11 ድማ how to insert charts ዝብል ቱቶሪያል እዩ ማለት። ስለዚ ኣብ ቻርትስ እንሪኦም ነገራት ከመይ ጌርና ዝተፈላለዩ ቻርትስ ክንእቲ ንኽእል ዝተፈላለዩ ዓይነት ቻርት እንሄው ንሳቶም ንምንታይ ይጠቕሙና ከመይ ጌርና ንኣቶም ነእትዮም ንኽእል ዝተፈላለዩ ዓይነት ስታይሊንግ እና ንኣቶም ከመይ ጌርና ማኒፑሌት ንገብሮም ዝተፈላለዩ ዳታ ኤንትሪ መንገድታት ዝተፈላለዩ ኣፕሊኬሽን ንምውዓል ኣብ ዝተፈላለዩ ጥቕሚ ስለ ዝውዕሉ ከመይ ጌርና እቲ ሓደ ልመን ንጥቀመሉ ካሊእ ኸ ልመን ንጥቀመሉ ኩሉ ንሪኦሉና ኩሎም እቶም ኣብ ኣጠቓቕማ ድማ እንጥቀመሉ ሌይኣውት እና ስታይልስ ኩሉ ክንርኢ ኢና ማለት እዩ። ግና መጀመርያ ንምጅማር ዝኣክል እዚ how to insert charts ማለት ቻርት ከመይ ጌርና ነእቲ ንኽእል ኣብዛ ኢንሰርት ልብል ናይ ራይበን ታብ ክሊክ ንገብር ኢንሰርት ካብኡ ኣብ ኢንሰርት ከይድና ኣብዚኣ ቻርት ትብልና ቻርት ትብል ክሊክ ንገብር ካብኡ ኣብዚ ዝተፈላለዩ ዓይነት ቻርትስ ይመፁልና ኣለዉ ማለት። ስለዚ ካብዞም ኣብዚ ዘለዉ ቻርትስ ብዙሓት ብጣዕሚ ብዙሓት ቻርትስ እኒሄው ኮለመን ላይን ቻርት ፓይ ቻርት ባር ቻርት ዝተፈላለዩ ማለት እዩ። እዚኦም ሓደ ዓይነት ኣፕሊኬሽን ወይ ድማ ሓደ ዓይነት ዳታ ዝተፈላለዩ 2D ይኹን 3D ኣብ ቀጻሊ ክንሪኦ ኢና ብዝተፈላለየ ዓይነት ቻርት ክንጥቀመሉ ንኽእልና ማለት እዩ። ነገር ግን እቲ ሓደ ቤስት ኣፕላይ ዝግበረሉ ማለት ከዚ ኮለመን ቻርት ብዙሕ ግዜ ኮምፓሪዝን እዩ ዝጠቕመና። ንኣብነት ሓደ ዳታ ምስ ሓደ ዳታ ንምውድዳር ንኣብነት ናምበር ኦፍ ሴልስ ኦፍ ኤ ፕሮዳክት በቢማንዙ ማለት በቢኣዋርሑ ዘለዉ ናይ ፕሮዳክት ሴል በቢወርሒ ክንደይ ዝኣክል ተሸጡ ኣየናይ ወርሒ ዝሓሸ ኣየናይ ወርሒ ዝነኣሰ ድማ ከምዚ ጌርና ንምውድዳር ብጣዕሚ ይጠቕመና ማለት። ላይን ግራፍ እንተኢልና ድማ ናይ ዝኾነ ፐርፎርማንስ ወይ ድማ ዓቕሚ ኣከያይዳ ዝኾነ ነገር ኣብ ግዜ ሂደት ከመይ ይኸድ ኣሎ ዝብል ግራፍ ንምርኣይ ተደሊና ብዙሕ ግዜ ላይን ቻርት ብደንቢ ዝገልፆ ማለት እዩ። ስለዚ ኣብቲ ዝገልፅዎ ስፔሲፊክ ኣፕሊኬሽን እኒሄዎም ነገር ግን ኩሎም ንሓደ ዓይነት ዳታ ክንጥቀመሎም ንኽእል ኢና ማለት እዩ። ከዚ ካብዚኦም ካብቶም ዘለዉ ዓይነታት ቻርት ኮለመን ቻርት ዝብል እኒሆ ኮለመን ቻርት ኣብዚ እኒሆ ብዝተፈላለየ ዓይነት ቅርፂ ክንጥቀመሉ ንኽእልና ል3D ል2D ኣፒራንሱ ላርአና ንቕይሮ ይኸውን ማለት እዩ። ከምዚ ዓይነት ብ3D ተደሊና እውን እኒሆ ላይን ቻርት ዝብል እኒሆ ላይን ቻርት እውን ዝተፈላለዩ ዓይነት ቅርፅታት ክንጥቀመሉ ንኽእል ኢና። ላይን ቻርት ብከምዚ ዓይነት ላይን ቻርት ኮይኑ ዝድርብ ብከምዚ ብ3D ኢልና ንገልፆ እውን ክንእቲ ንኽእል ኢና። ፓይ ቻርት እውን እኒሀና ፓይ ቻርት መብዛሕትኡ ግዜ ንምንታይ እዩ ዝጠቅም ኢልና ተኾይና ፓይ ቻርት መብዛሕትኡ ግዜ ንፕሮፖርሽን እዩ ዝጠቅም። ፕሮፖርሽን ብቋንቋና ሚኢታዊ ንብሎ ብሒሳብ ኣገላልፃ ሚኢታዊ ንኣብነት በጀት ንምግላፅ ናይ ዝኾነ ድርጅት ንኣብነት ኣክስዮን ዝወሰዱ እንተሃልዮም ካብቶም ኣክስዮን ዝወሰዱ ክንደይ ዝኣክል ፐርሰንት ኣየኖም ሰባት ወሲዶም ኣየም ጉጅለ ክንደይ ዝኣክል ኣክስዮን ፐርሰንት ሸፊኖም ንምባል ለሃምዚ ዓይነት ኣብዛ በጀት ዝበልኩኩም ንኣብነት ከዚ ድሓር ክንሪኣ ኢና ኣብ በጀት ኤግዛምፕል ድሓር ክንሪኣ ኢና ንኣብነት ግን ንምግላፅ ዝኣክል እዚኣ ንርኢ ማለት እዩ። ንኣብነት ኢልና ንምግላፅ ዘእትናያ ቴብል እያ። ከዚ እዛ በጀት እዚኣ ብሰርክል ዓይነት ወይ ድማ ብ100% ናይ ዓመታዊ ወይ ድማ ወርሓዊ በጀት ተኾይና ናይ ሓደ ሰብ ናይ ሓደ ኣባወራ ወይ ናይ ሓደ ፋሚሊ ደሞዝ ኣብ ወርሓዊ በጀት ተኾይና እዚኣ ስለዚ እዚኣ ሬንት ኢልናያ ንሕና ንኣብነት ሬንት ክራይ ገዛ 60% ሒዝዎ እኒሆ ክሎዝስ ክዳውንቲ 10% ንቆልዑ 15% ንክሎዝስ ድማ 30% ኢሉ በጀት እውን እኒሆ ማለት። ስለዚ ካብታ በጀት ካብ ኩላ ካብዛ 100% ኢልና ልበልናያ በጀት 100% ላየናይ ውዒሉ ኢሉ ካብ 100 ንምግላፅ ንሃገር ተኾይኑ ድማ ከምኡ ንትራንስፖርቴሽን ክንደይ ውዒሉ ንሰራሕተኛ ደሞዝ ክንደይ ውዒሉ ካልኦት ስራሕቲ ክንደይ ውዒሉ ፐርሰንት ንምግላፅ ዝጠቕመና ብጣዕሚ ዲክላሬቲቭ ዝኾነ ብደስ በሃሊ ኣገላልፃ ንምግላፅ ይጠቕመና ኣሎ ማለት እዩ። ናይ ቻርት ጥቕሚ እዚ እቲ ሓደ ኦኬ። ካብቶም ሼፓት ካብቶም ቻርትታት እቲ ካብ ፓይ ቻርት ቀፂሉ ዘሎ ድማ ፓይ ቻርት ባይ ዘ ወይ ኣብኡ ልሃሊና ዝተፈላለየ ዓይነት ኣቀራርባ እኒሄዎ
بحمزة عينت كون كقري كباي لذا كوشتي أوشت حدا باي جلسنا أوشت أم لما زقلت ده تعلم همزي باي أوف شاي زينو باي أوف باي كبايات للا أوشت زلو داتا باي نوصلو نخل من قد مالتي بار أوف باي أوزي حمشت عينتنا باي عينتها نيو أوقاتهم نمر زلو اريا بار chart اريا chart همزة عينت زي مبزحتك زي جيوغرافي قلنا نريون نورنا باريا لمقلات نمكرولو هندينا إلى أكل داتانا هندينا إلى أكل اريا شوفيني لنا لمقلات نمكرولو اكس واي كاوزيهم قلنا بعلنا لارينا لا مكرنا نخلو لي معي قلتم مبزحتي من زي قلتو لا قلت قوم قريه معي مبزحتي زي سوي لكم ولا هيستوغرام اللي بعد ما مبزحتي زي لمتى يلتكم distribution يعني frequency distribution of data زي زمالتي ناي زخون داتا ناسي دقيقب ناي دقيقب لمقلاز لدلينا نعملت تمهارو كاب 7 لمصو تمهارو هنديهم بزخون كاب 5 لعل لمصو هنديهم كاب 5 تحت له زي همزة عينت لأنلايس سلطة داتا هيستوغرام يبهال مالتي واترفول فانل كومبو قلت بحاليهم كومبو غزي مبزحتي كزي أبوزح داتا نازم ريسيرشرات ساينتستي تقوم اليوم لمنتا يلتقونا كومبينيشن لخوانا داتا استفولاليو كاتاغوري زلوم سيريس زلوم داتا كوقعا لداتا طرحت يخوني لواعلو لزوم شارتات لده كومباين جيرنا بحاجة أتعميرنا نتقوم الخزازي كولمن شارتنا لاين شارت حاوشو تتقيمو لنا زي أبينا كنغير نقل أوزيا مالتي أوزيا بمتاي سيريس وان إلو أوزيا سيريس 3 أوزيا بلاين جير وان نعملت إذا سيريس 3 زيا بخاليك جورا يخليه ماتي نعملت ببار شارت جورا خليه سيريس 3 دبينا ببار شارت وين ما لوزي هوريزونتال لو قوني تسائلانها تم خالو دما كل من شارت خوينم دو إلى منهم على سلسلة استفلا عينت شارتات بحادة جيرنا لمقلاص نتكملو كومبو يبهال ماتي سلسلة كاوزيون كنتكم نخلينا ماتي زي كلهم زو عينتات شارتنا لمنتهي يعملوا علو زي أغلنا بتوسقي لمفلات تدري خونما لا مكورهم تريوهم تقوليهم لمردو قليل سبب خونه بزح لا صدق ما يخوني ماتي ويدما بتعمل طلع زاله explanation كوبو هذا ندلينا لو في متحلل ما على كومنتي صحافنا مالتي إيشي هذه how to insert charts in different types of charts إننا هذا بأمنة هذه حدا سلسلة أمنة لمردك حق زنا اللي ساعد خونيا لا أتن لمرأينا مكرنا كأو تيبلات بخانة تيبل تهليسي حميد خان دايركتلي لو شيء بيغير لبل دما كنا رأينا مكرنا مالتي إيشي هذه زي هيستوغرام يعني عملت حنت تيبل أتيان يخو حنت تيبل تأذية 2D chart نا 3D chart لبهالنيو مالتي 2D chart لبهالزوم خلطة داتا X نا Y axis كأننا ك دائما بهال عامل ديو كده بتقرينيا رسيعنا كأننا ك ويدما X نا Y axis لبهال خلطة داتا للو بيمان ويدما ب Y axis number of student اللي إنه هذي أو زي دما marks range نا مارك نا نت هيستوغرام كم تعانتوا المقلاص لما كره نور لما تايل توانا نا frequency distribution ويدما ناي نجارات ركيكم بتي ناي خالي داتا بقولنا وداتا اللي سلوائي لمقلاص لدلينا ويدما اللي حجزنا مالتي منيزي هيستوغرام مالتي قصدنا نتاوزي كأسرع حمشتي فتنات تنيرنا عملت إذا فتنا زي كأسرع حمشتين ولا ما كأوازي لمقلاص ممكن نحتاجه كهادك ساعة إسرع حمشتي زي ما ركز عرفنا لنا ببحمشته فلاينا لنا مع سلسلة أوزيا كهادك ساعة حمشته لهم صوّي لنا أوزيا ماتي كهادك ساعة حمشته لهم صوّ حمشته تمهاري ميلنا لنا مالتي ماشي أوزيا ما كحمشتك ساعة تشي عند زم صوّ عصرت حادة تمهاري تشي عندك ساعة سلسلة لهم صوّ إسرع سلسلة سلسلة كعصر سلسلة ساعة ستة لهم صوّ ما إسرع رأيت تمهاري لنا سلسلة أبزي بزح تمهاري كهنديك ساعة هنديك كم لهم صوّ مفلات حجزنا لهم بالسئلة وعينت بشرط قلال صاقريز لنا نما سلازي زبزح تمهاري تحت عسى سلسلك ساعة شو عدي أقم تصيرنا سلازي زفتنا خبيدونا ينوري قليلونا ينوري دحان ما أخلايونا لما قمقم موساني خلنا لما عادي زي لشارت لما مهران كحقزم يخليو أو زهالو يهالو تصحفو دوكمنت ناقل همزي يلو ديكلاريتي مكوان بقراف عين تقلصو لما رداء لحقز كوان بزحك زي أو زيناتا تريقهم تقوينهم استفولا لي تيسيس لقات أماكم سواد دماء بزع حمزة عينات أنا لا يسجير ناس عفنا بزح تقبلت للو دوكمنت كواني حقزو ويد مالتي أدفايزر مالتي تقبل دوكمنتنا للرئو وي أو ناي عبويت الرجتات لمقظار اللي موجود داري يكون ريسيرشنا بتاعم قالات إنه زارنا عبويت ساعات بتقوين ما بعمزي
ተገሊጽናዮ ብጣዕሚ ገላፂ ይኾን ማለት እዩ። ስለዚ እዚ ቻርት እዚ ከመይ ኢልና ንሰርሖ ልብል ድማ ፀኒሕና ንምርኣይ ንሞክርና መጀመርያ ኩለን ንርድአን ማለት እዩ። እሺ ብዛዕባ ሂስቶግራም እዚ ካበልና እዚኣ እውን ብዛዕባ ባጀት እዛ ፓይ ቻርት እያ አንተ ንምግላጽ ሞኪረ ነይረ መጀመርያ ኩሎም ዞም ኤግዛምፕል ንርእዮም ድሓር ሃመ ጌርና ንእቱ ንባዕልና ሃመ ጌርና ከምዚ ጌርና ክንሰርሕ ንኽእል ሃመ ጌርና ከኤዲት ንገብሮም ስታይል ንገብሮም ዝተፈላለየ ዓይነት ከለር ከመይ ጌርና ነእትየሎም ዝብል ኩሉ ድሓር ክንሪኦ ይኸውን ሪሳይዝ ምግባር እውን እኒኦ ኩሉ ድሓር ክንሪኦ ይኸውን ማለት እዩ። ስለዚ እዛ ስሪዲ ቻርት ማለት ድማ ስሪዲ ዝበሃል ብሰለስተ ዓይነት አንግል ብኤክስ ዋይ እና ዜድ ልረአይ ማለት እዩ። ግን ኣብዚ ስሪዲ ማለት ልቲ ልረአይ ቪውት ይኾነ ልቲ ዳታ ኢና ስሪዲ ኢልና ዘለና ማለት ስሪዲ ዳታ ማለት እንታይ እዩ? ሰለስተ ዓይነት አገላልፃ ዘለዎ ከዛዚ ናምበር ኦፍ ካምፓኒ ኮምፒውተርስ ሶልድ ባይ ካምፓኒ ፐር የር ኢልና ናይዛ ኤግዛምፕል እዚኣ ማለት እዩ። እዚታ ማለት እዩ ሓደ ናይ ኮምፒውተር ዝሸይጥ ድርጅት ተሃልዩ እዚ ድርጅት እዚ ኤችፒ ኣብዚ ብታሕቲ ዘለዋ ይረአየኩም ሎ እንድሕር ኮይኑ ንኣብነት እዚኣ ንእሽተይ ስፍሕ ካብላ ሞ እሺ ኣብዚ ይረአየኩም ሎ ተኮይኑ ኤችፒ ቶሺባ እና ዴል ዝላልና ማለት እዩ። ንኩሉ ድርጅት እዩ ንኣብነት እዚኣ ስለ ዝጠቕጠቐምና እሺ ኤችፒ ቶሺባ እና ዴል ዝበሃላ ዝበሃሉ ምህርታት ኣለዎ ንበል እዚ ድርጅት እዘን ሰለስተ ኣቕሓ እዚአን እዩ ዝሸጥ። ስለዚ በብወርሑ ወይ ድማ በብዓመቱ ክንደይ ዝኣክል ፕሮዳክት ክንደይ ዝኣክል ኣቕሓ ይሸጥ ኣሎ ኺኢሉ ክግምግም እንተደልዩ ስለዚ ብሃምዚ ዓይነት ግራፍ ገይሩ ክህቦ እኒሄዎ እቲ ናይ ሴልስ እቲ ናይቲ ድርጅት ሴልስ ማናጀር ማለት ስለዚ ኣብዚ ሪእና ተኾይና ኤችፒ ብቆፃል ቶሺባ ብቀያሕ ዴል ድማ ብዛ ብሉ እዛ ግረይ ወይ ድማ ቡላ ንብላ ብትግርኛ ወይ ድማ እዚ ግራጫ ዓይነት ነገር ንብሎ እሱ ብሃምኡ ገሊፅና ኢና ማለት ስለዚ ኣብ 2009 ዓመተ ምህረት ካብ ኤችፒ ከባቢ 425 ከባቢ 430 ሸይጡ እኒሆ ኣብዚኣ ኣብ 2009 መን ብዙሕ ሸይጡ እኒሆ ማለት እዩ እዛ ቀያሕ ከለር ዘላ ቀያሕ ከለር መን እያ ቶሺባ ማለት ቶሺባ ኦኬ ኣብ 2010 ድማ ብጣዕሚ ፕሮዳክቱ ብጣዕሚ ቀኒሱ ኣይሸጠይ ናስና ኩሎም ትሪኦም ተለና ካብ ኩሎም ድማ ቶሺባ ብጣዕሚ ቀኒሳ ዴል ድማ ብበዝሒ ሸይጡ እኒሆ ማለት እዩ። ኣብዚ እውን ኣብ 2011 ኤችፒ ብጣዕሚ ተሸይጡ ኣብ 2012 እውን ዴል ተሸይጡ ስለዚ ካብዚ እንታይ ልግምግም ይኽእል ናይ ድርጅት በዓል ዋና እታ ዝለዓለ ግራፍ ዘለዋ ኣብ ብዙሕ ዓመት ብዙሕ ግዜ ዝተሸጠት ኢላ ስለ ዝትሕብርላ ስለዚ ንቐፃሊ ከምፅእ ተሎ እንታይ እዩ እታ ኣቕሓ እዩ ኣምፂኡ ክሸጥ ማለት እዩ። ንምንታይ ምክንያቱ እታ ኣቕሓ ብዙሕ እያ ትሸጠሉ ስለዚ እተን ካልኦት ግን ከከም ዓይነት ወይ ካብቲ ላምፀሉ ኣቕሓ ዝኾነ ነገር ከመሓይሽ ይግብኦ ወይ ድማ ዋጋ የኽብርሎ ገለ ማለት ኢሉ ክግምግም ኢሉ ባዕሉ ማለት እዩ። እዚ ለኣና ይምልከተና ግን ሃምዚ ዓይነት ገምጋም ክህሉ ይሕግዞ ሓደ ዓብዪ ናይ ትምህርታዊ ወይ ድማ ኣገላልፃ እዩ ናይ ዳታ ኣገላልፃ እዩ። ስለዚ ቻርት ብጣዕሚ ዓብዪ ሓገዝ እዩ ዘለዎ ኣብ ትምህርታዊ ይኹን ኣብ ማንም ናይ ስራሕ ዓለም ይኹን ማለት እዩ። ስለዚ እዚ ከዓ ኣብዚ እዚ ኤክስ ኣክሲስ እዩ ዝበሃል እዚኣ ዋይ ኣክሲስ ወይ ድማ ዋይ ላበል ይበሃል። እዚ ታይትል ኦፍ ዘ ቻርት ይበሃል እዚ ናምበር ኦፍ ኮምፒውተርስ ንብሎ ኣለና እና ኩሉ ቻርት እውን ኣብዚ ማለት እዩ። እሺ እዚ ካበልና ስለዚ ከምዚኦም ዓይነት ቻርት ከመይ ጌርና ንባዕልና ንፈጥር ንኽእል ልብል ነገር ንርአ ማለት እዩ። እሺ ስለዚ እዚኣ ሪእናያ ስቱደንት ሪዛልት ቻርት እያ ዘላ እዛ ናይ ሂስቶግራም ናብ ሂስቶግራም እየ ተመሊሰ እዛ ናይ ሂስቶግራም ንምርኣይ ንሞክርና ማለት ስለዚ ኣብዚኣ ክሊክ ንገብር እሺ ኢንተር ኢልና ንምርኣይ ንሞክርማ ካብኡ እሺ ኢንሰርት ላ መጀመርያ ካብኡ ኣብዛ ኢንሰርት ቻርት ንብል ሂስቶግራም እቲ ዝመረፅናዮ ዓይነት ቻርት ነእቲ ሂስቶግራም ኢለ ኣለኹ ሂስቶግራም ድማ ብዚኣ ክልተ ዓይነት ኣማራፂ ንህብ ኣብዚኣ እውን ናይ ሓንቲ ማለት እዩ። ስለዚ እታ ዝመረፅናዮ ዓይነት ዳታ ነእትያ ካብኡ ኢንተር ኢለ ኣለኹ እዛ ዳታ እቲ ኢለይኒ ማለት እዩ። እሺ ስለዚ እዛ ዳታ እዚኣ ብዝመረፅናዮ ዓይነት ክትኾነና ተለና መጀመርያ ሪሳይዝ ንገብራ ላብለናዮ እዘን ብጎኒ ዘለዋ ኩሉ ኣብዚ ዘለዋ ነጥብታት እዚኣ ላብ ላዕሊ ላብ ታሕቲ መቐነስ እያ ቁመት እዩ እዚ ብክልተ ገፅ ይልቐንሰልና ኣሎ ማለት እዩ። እዚ ሪሳይዝ መግበሪ እዩ ላፈለጥናዮ ክንኸድ ይግበአና ማለት እዩ። እሺ ስለዚ እዛ ላእተናያ ቻርት ክሊክ ምስ ገበርና ልመፀልና ክልተ ራይበናት ነው ብደገ ማለት ቻርት ዲዛይን እና ፎርማት ዝብሉ ኣብዚ ይረአየኩም ለተኮይኑ ኣብዛ ክሊክ ዝገበረ ኣለኹ ናይ ማውዝ ምልክት ለሪኢ ኣለኹ ቻርት ዲዛይን እና ፎርማት ዝበሃላ ክልተ ሓደሽቲ ራይበን መፅአን ማለት እዩ። እዚኣ ምንታይ እዩ ኣፍታ ቻርት ክሊክ ምስ ገበርኩ እሺ ቻርት ዲዛይን ከይድና ንርኢ
add elements ይሉናል add elements x هذه x ማለት እዚ ኹርናዕ ንብሎ x እና y ንብሎ ወይ ድማ ቀና ከላበልና ገለጽና ነውና ናይታ ገላጽ ፕራይመሪ ሆሪዞንታል ፕራይመሪ ቨርቲካል እዚ እንሪእሉ እዩ ማለት ስለዚ ክልቲኦም add ገይርዎም ነው axis titles ድማ ታይትል ክንውስኸሎም ተለና እዩ ማለት ስለዚ እዚ axis titles ንኣብነት እዚኣ horizontal title እዛ ናይ x axis እንታይ ምዃና ክገልጸላልና ማለት እዩ ስለዚ እዚኣ አንቶ ናይ ተምሃሮ ውጽኢት ኢልና ስለናልና ኣብዚኣ ክሊክ ንገብር ካብኡ ስቱደንት ማርክ ንብላ ንኽእልና ማለት እዩ ስቱደንት ማርክ ኢልና ንጽሕፈለልና ስለዚ ኣብዚኣ ጽሒፈና ኢንተር ሴቭ ትኾንላ ማለት እዩ ኦኬ ከዚ እውን ኣብ በዓል ኣብዛ ቻርት ክሊክ ምግባር add elements axis titles ኢልና ፕራይመሪ ቨርቲካል ንብላ እሞ ድሓር እዚኣ ክሊክ ጌርና ከዚኣ ኸ ብዚ ከዓ number of students እዩ ማለት እዩ ስለዚ ኣብዚ number of students ኢልና ስለዚ ኣብ በዓላ ክሊክ ብምግባር number of students ንብላ ንኽእልና ማለት እዩ እዚ ማለት እዩ በዝሒ ተምሃሮ ንምንታይ ካብ 1 ክሳብ 5 ለምጽኦ በዝሒ ተምሃሮ ካብ 5 ክሳብ 9 ለምጽኦ በዝሒ ተምሃሮ ምክንያቱ ሂስቶግራም frequency distribution ይጠቕመና ኢልና ስለዝገለጽናዮ ከዚ እውን ከምኡ ክኾን ማለት እዩ እሺ ከዚ እውን ኣብዛ ቻርት ዲዛይን ናቲ ኩሎም እዚኦም ከመይ እንታይ ከም ዝጠቕሙ ክንሪኦም ኣለና ማለት እዩ እሺ add chart elements ኢልና ቻርት ታይትልስ ንእትወሉ ማለት እዩ ቻርት ታይትል ድማ ታይትል ሌብል ክንገብሮ ንኽእልና ነን ኢልና above chart እቲ ቻርት ታይትልና above chart ኮን ተኢልናዮ above chart ሎ centered overlay ድማ ኣብ ውሽጢ እያ ትሎ ማለት ስለዚ above chart ንብሎ እዛ ቻርት ታይትል ስለዚ ኣብታ ቻርት ታይትል ክሊክ ጌርና እዛ ዝደለናያ ናይታ ቻርት ታይትል ንኣብነት ስቱደንት ሪዛልት ኢልና ንርኣቶ ስቱደንት ሪዛልት ቻርት ናይ ተምሃሮ ውጽኢት ዘርኢ ቻርት ኢልና ንገልጾ ንሙክርና እዚ ናብ ባዕሉ ዝኾነ ዝተፈላለዩ ዓይነት ስታይላት ክነእትየሉ ንኽእል ኢና እዚ ብምንታይ ክኾን ይኽእል እዩ ማለት ከለር ኣብዚኣ ኣብዛ ፎርማት ትብል ኸይድና ክሊክ ብምግባር ዝተፈላለዩ ዓይነት ፎርማት ክንገብረሉ ንኽእል ኢና ኣብዛ ከለር ክሊክ ንገብራ ካብኡ ዝተፈላለዩ ዓይነት ቀይሕ ድዩ ወይስ ዝኾነ ክንገብረሉ ንኽእል ኢና ማለት እዩ ካብኡ ቴክስት ኢፌክት ለ ብልክዕ ካብዚኦም ክሊክ ብምግባር እንውስኸሉ ወይ ሳይዝ እውን ብልክዕ ነምፅሉ ክኾን ይኽእል እዩ ዝተፈላለዩ ዓይነት ሻዶው ክንገብረሉ ንኽእልና ካብዚኦም ላመርዝና እዚኦም ክሊክ እናገበርና ክንሰርሖም ንኽእል ነገራት ስለዝኾኑ ብዙሕ ኣድህቦ ተለይንህወሎም እዩ ጽቡቕ ዝመስለኒ ምክንያቱ ኣብዚኦም ግዜና ክነጥፍ የብልናይ ንኣብነት ኣብዚኣ ክሊክ ገይረ ዝተፈላለዩ ዓይነት ግሎው ክገብር ይኽእል እየ ማለት እዩ ስለዚ ቻርትና ከምዚ ዓይነት ቅርጺ ይመጸልና ኣሎ ማለት ስለዚ ታይትል ጌርና ኣሎ ኤክስስ እዚኦም ርኢና ኣለና ማለት እዩ ካብዚ ብተወሳኺ ሃመ ጌርና እዞም ኣብዚ ዘለዉ ሬንጅ ቁፅርታት ክንቕይሮም ንኽእል ንርአይ ማለት እዩ ከዛ እዚ ናምበር ኦፍ ስቱደንትስ ካብ 0 ክሳብ 25 እዩ እዚስ ከመይ ጌርና ንቕይረሉ ድማ ኣብ ባዕሉ መጀመርያ ክሊክ ንገብር ኣብዚኣ መጀመርያ ክሊክ ንገብር ዳብል ክሊክ ንገብር ካብኡ ዳብል ክሊክ ምስ ገበርና እንታይ ይብል ክመጽልና እዩ ራይት ክሊክ ኢልና ፎርማት ንብሎ ማለት እዩ መጀመርያ ዳብል ክሊክ ንገብር ካብኡ ራይት ክሊክ ጌርና ኣብዚኣ ፎርማት ኣክሲስ ልብልና ኣብዛ ፎርማት ኣክሲስ ኸይድና እንታይ ይብሎ ሚኒማም እና ማክሲማም ክሳብ ክንደይ ይኾን ልብል ኣብዚ ፅሑፍ እኒሀና ኣብዚኣ ኸይድና ኢዲት ንገብሮ ማለት እዩ ንኣብነት እዚኣ 50 ክገብራ ይኽእል እየ ክሳብ 50 ተምሃሮ ተኾይኖም ዘለዉ ኣብቲ ክላስ ኩሎም ንምርኣይ ዝኣክል ማለት እዩ ስለዚ ተጉላ እየ ማለት እዩ ስለዚ ክሳብ 50 ተምሃሮ ልብል ኣስተኻኺልዎ ኣሎ ማለት እዩ ኣውቶማቲካሊ ዘስተኻኽሎ ኢንተር ምስ በልና ናይዚ ኣብ ዘለዉ እዚ ሬንጅ ድማ ናይቲ ፈተና ሬንጅ ካብ 1 ክሳብ 25 ክሳብ 40 ክሳብ 50 እና ክሳብ 100 ክንገብሮ ተለና በቃ ዘሲም ወይ 50 አንቶ ዝቐየርናዮ ከምኣ ጌርና ዳብል ክሊክ ጌርና ንብላ ንኽእልና ማለት ግዜና ለምጥፋእ ትሞክርዎ ትኽእሉ ኢኹም እሺ ካብኡ ኣብዛ ኣድ ቻርት ትብል ዘይወዳእናይ ነገራት ተሃልየን እሺ ቻርት ታይትል ወሲኽና ኢና ዳታ ላበልስ ማለት ዳታ ላበል ማለት ማለት እዩ ዳታ ኸዚ ኣብዚ ርኢልና ተኾይና እዞም ብታሕትና ብጎኒ ኤክስ እና ዋይ ኣክሲስ ልበልናዮም ቁፅርታት እዮም ዘለዎም በይ ኣብቶ ናይቶም ላበላት ናይቶም ቅርጽታት ናይቶም ግራፋት ዳታ የለይ ማለት ስለዚ ሰንተር ተልና ንኣብነት እቶም ላበላት ቁፅሪ እዮም ጸሎም ኣሎ ማለት ርኢኹም ኢኹም ነን ተልናዮ የለዊ ሰንተር ተልናዮም ድማ እተን ዳታ እንዲ ላእክል ቫልዩ ሒዞም ከለሉ ከምዚ እዮም ጸልና ማለት ኢንሳይድ ኢንድ ብመጨረሻ ሓፍ የብሎም ንሽተ ኢንሳይድ ቤዝ ኣውትሳይድ ኢንድ ከምዚ ናገርና ብዝተፈላለየ ዓይነት ፎርማት ንገብሮም እዚ እንታይ ይባሃል ዳታ ላበል ይባሃል ማለት እዩ ኦኬ ካልኣይ ድማ ግሪድ ላይንስ ግሪድ ላይን ማለት መስመር ንውስኸሉ ደሊና መስመር ደው ልብለ መስመር ላብ ጎኒ ዘለዎ መስመር ወይ ድማ ከምዚ ዓይነት ፅብብ ዝበለ ነገር ከምዚ ዓይነት ስኩዌር ነገር ድማ ክንገብር ንኽእል ኢና ዝተፈላለዩ ዓይነት ግሪድ ላይንስ ክንጥቀም ንኽእል ኢና ኣነ ብዙሕ ግዜ እዛ ፕራይመሪ ማጆር ሆሪዞንታል ትብል እየ ልመርፅ ስለዚ ሌብል እውን ክንገብሮ ንኽእል ኢና ማለት እዩ እሺ ኩዊክ ሌይኣውት ልብል ቅድሚ ምኻድና ድማ ሌጀንድ ልብል ንርኢ ሌጀንድ ማለት ማለት እዩ እቲ ኤክስ ኣክሲስ ንምንታይ ከም ዝገልጽ ዋይ ኣክሲስ ኸ ንምንታይ ከም ዝገልጽ እንእትየሉ እዩ ስለዚ ብከምዚ ዓይነት ክኾን ይኽእል እዩ
بتوب كنجورن خلنا بليف كنجورن خلنا بوتم ون كنجورن خلينا مالتي إيش what about quick layout quick layout ما عندما نايتل سألنا جراف ፍጥን ዝበለ ሌይኣውት ወይ ድማ ቅርፂ ንምግባር ልምችየና እዩ ስለዚ ሃምዚ ክንገብሮ ንኽእልና ብሃምዚ ዓይነት ማለት ፎርማት ትለውጥ ትሪእዎ ኣለኹም ምንም ምግላፅ የድለይ ስለዚ ሃምዚ ዓይነት ኸዚ ምንም ዓይነት ቴክስት ዘይብሉ ግራፍ ጥራሕ ይኾን ኣሎ ማለት ስለዚ ብሃምዚ ዓይነት ዝተፈላለየ ዓይነት ሌይኣውት ንመርፅ ንኽእልና ናይ ዝተፈላለየ ዓይነት ቻርትስ ባይ ዘ ወይ ዝተፈላለየ ዓይነት ሌይኣውት እዩ ዝመፀልና ንኣብነት ኣብዚ ዓንቶ ክሬት ዝገበርናያ ባጀት ትብል ናይ ፓይ ቻርት ክሊክ እንድሕር ኮይነ ገይረ እንታይ እዩ ዝመፀለይ እዚ ኩዊክ ሌይኣውት ናይ ቻርት እዩ ዝመፀለይ ማለት ስለዚ ኣብዚ ዝተፈላለየ ዓይነት ቻርት ብፐርሰንት ንምግላፅ ንምችዩ ይረኣየኩም ለይ ዝለውጥ ብሃምዚ ዓይነት ንገልፅ ንኽእል ብሃምዚ ዓይነት ምንም ፅሑፍ ዘይብሉ ብፐርሰንት ዝተገለፀ እቲ ፐርሰንቱ ምስ ፅሑፉ ወይ ድማ ኣብ ጎኑ ዝጠቅስ ነገር ዘለዎ ማለት እዩ ጌርና እዛ ፎርማት ክጥፋ እሞ ትረኣየኩም ላ ይመስለኒ እዛ ፎርማት ብኸምዚ ኣጥፊና ሓዲግና ክሎዝ ኢልና ንኣብነት ኣብዛ ባጀት እየ ዘለኹ ኩዊክ ሌይኣውት ኢልና ኣብዚ ዘለዉ እቶም ለውጥታት ትሪእዎም ኣለኹም ኢልኩም ማለት ከዛ እዚ ብሃምዚ ኮይኖም ነው እቶም ኣብዚ ብጎኒ ዘለዉ ፅሑፋት ናብ ውሽጢ ክንእትዮም ዘለና ድማ ብኡ ልክዕ ካብዚኣ እናመረፅና ንገብሮ ንኽእልና ብሃምዚ ዓይነት ይኾን ኣሎ ማለት እዩ ስለዚ ኸዚ ድማ ገራሚ ኮይኑ እዚ ኩዊክ ሌይኣውት ይበሃል ማለት ፈጣን ዝኾነ ኦኬ ቼንጅ ከለርስ እዚ ድማ ናይ ግራፍና ከለር ንምቕያር ንሞክረሉ እዩ ብሃምዚ ዓይነት ላገበርና ዝተፈላለየ ዓይነት ከለር ሼፕስ ባዕሉ ይገብረልና ኣሎ ማለት እዩ ካብዚኣቶም ላመረፅና ክንገብር ወይ ድማ ክንጥቀም ንኽእል ኢና እሺ ከምዚ ክንገብሮ ንኽእልና ማለት እዩ ኦኬ ኣብዚ ድማ ቻርት ስታይል ዝብል ግሩፕ እንሄ ዝተፈላለየ ዓይነት ናይ ቻርትና ስታይልስ ክንጥቀም ንኽእል ኢና ማለት እዩ ዝተፈላለየ ዓይነት ካብዚኦም ላመረፅና ማለት ብጣዕሚ ብዲዛይን መልክዕ ብዲዛይን ዓይኒ ሰሓቢ ንምግባር እቲ ቻርትና እዩ ከምዚ ገይርዎ ዘሎ ስለዚ ንኣብነት ቻርትና እዚ ገይርዮ እኒኹ ማለት እዩ ስለዚ እዚ ናይ ቻርትና ስታይል ሬዲ ሜድ ብዝኾኑ ብታ ዝሰራሕናያ ቻርት መሰረት እዩ ዝተፈላለዩ ዓይነት ስታይል ናብዘና ናይዛ ሂስቶግራም ንርኢ ተልና ናይዛ ሂስቶግራም ናይ ባዕላ ክሊክ ትገብራ ተለና ናይ ባዕላ ዝኾነ ቻርት ስታይል የምፅአልና ማለት እዩ ዝተፈላለዩ ዓይነት ቻርት ስታይል የምፅአልና ኣሎ ማለት እዩ እሺ ስለዚ ናይዚኣ ድማ ንርኢ ተልና ኣብዚኣ ብምንታይ ልዕሊ 5 ወይ ድማ 6 ዝኾኑ ቻርት ስታይልስ ይብና እኒሄ ማለት እዩ ኦኬ ካብኡ ኣብዚ ዝቐሪና ነገር how to edit data in this charts እዩ ቀሪና ዘሎ ማለት ስለዚ እዞም ዳታ ዘለውኻ ከመይ ጌርና ባይ ዲፎልት ኤዲት ክንገብሮም ንኽእል ልብል ድማ ንርአ ማለት እዩ እዚ ድማ ንርአ እሺ ስለዚ ኣብዛ መጀመርያ ክሬት ዝገበርናያ ዳታ ንኸይድ ቻርት ንኸይድ ኣብዚኣ ክሊክ ንገብር ኣባዕላ ኣብዛ ክሬት ዝገበርናያ ቴብል ካብኡ ሰሌክት ዳታ እና ኤዲት ዳታ ዝብለና እኒሃ ማለት ስለዚ ኤዲት ዳታ ማለት እቲ ዝሃብናዮ ዳታ ኤዲት ክገብረልና ኤዲት ዳታ ኢን ኤክሰል ንብሎ ናይ ኤክሰል ዳታ ፎርማት ክመፀልና እዩ ብላዕሊ ስለዚ ኣብቲ ዝመፀልና ዳታ ፎርማት ኣብዚ ኤዲት ንገብረልና ማለት ክሊክ ንገብር ሓደ ዳታ ንቐይሮ ካብኡ ኣብዚ ዳታ ኸይድና ዝቐይርናዮ ሴቭ ዝበልናዮ ወዲያው ላብቲ ግራፍ ለውጢ የሪአና ኣሎ ማለት እዩ ንኣብነት ኣብዛ ፓይ ቻርት ኸይድና ንምቕያር ተሞኪርና እዛ ፓይ ቻርት እዚኣ ኣብዚኣ ንኸድ ካብኡ ኤዲት ዳታ ኢልና ኤዲት ዳታ ኢን ኤክሰል ኢለ ኣለኹ ማለት እዩ ስለዚ ኣብዚ እዛ ኤክሰል ከስፍሓ እሞ ዝተፈላለዩ ሬንት 8.2% ክሎዝስ 3.2% ኢሉ ይብና እኒሄ ማለት ስለዚ ኣብዚ ችልድረን ንኣብነት ችልድረን ኣብዚኣ 32 ቴል እያ ባጀት ኣብዚ ክሎዝስ 24 ቴል ስለዚ ዝተኸእለ ኣለኹ ሴቭ ገይረ ስለዚ ኣብዚ ሪኢኹም ተኾይኖም እዚ ግራፍ ተገሊጡ ማለት እዩ ችልድረን 72 ኮይኑ ሬንት 18 ኮይኑ ክሎዝ 7 እዚ ተቐይራና ማለት እዩ ዓንቶ ካሊእ ነይሩ ስለዚ ተዓንቶ ነበሮ ንምርኣይ ዓንቶ ከምዚ ነይራ እዛ ግራፍ ስለዚ ኸዚ ድማ ተቐይራ እኒሃ ብሳይዝ መልክዕ ተቐይራ እኒሃ ማለት እዩ ኦኬ ስለዚ ኤዲት እቲ ዳታና ኤዲት ክንገብሮ ንኽእል ኢና ኢቭን ኩሉ እቲ ኣብዚ ኣርባዕተ ከፊልና ኢና ካብዚ ኣብ ብዙሕ ክነኽፍሎ ንኽእል ወይ ድማ ዝተኸፈሎ ክንቐንሶ እውን ንኽእል ኢና ማለት እዩ ብተወሳኺ ድማ እዚ ዳታና እዚ ንኣብነት ብፓይ ቻርት ኢልና ዘለናስ ብኻሊእ ቻርት ኢና ንደሊ ተልና ቼንጅ ቻርት ታይፕ ኢልና ቼንጅ ንብሎ ካብኡ ካሊእ ዓይነት ንጥቀም ንኽእልና ንኣብነት ኣብዚ ኣነ ሂስቶግራም ክጥቀም ይደሊ እየ ተለ ሂስቶግራም ይገብሮ ኣለኹ ብሂስቶግራም ዓይነት መልክዕ ይመፀለይ ማለት እዩ ብኮለመን ተለ እውን ብኮለመን መልክዕ ይመጽእ ማለት ስለዚ እዛ ባጀት ኢልና ብፓይ ቻርት ገይርና ብኮለመን ዓይነት መፅያትልና እኒሃ ማለት ስለዚ ብሃምዚ ዓይነት ቼንጅ ክንብሎ ንኽእል ካብዚ ብተወሳኺ እንሪኦ ፎርማት እዛ ፎርማት ትብል ታብ ሕድሕድ ቻርት ክሬት ዝገበርና ልመፀልና እዩ ስለዚ ኣብዚ
ኣብዞም ዝሓለፉ ቱቶሪያላት በደንብ ላገለጽና መጺና ኢና ምንም ሓድሽ ነገር የብሉ ፖዚሽን ሃመይሉ ፖዚሽን ክኾን ኣለዎ ራፕ ቴክስት ሃመይሉ ምስ ቴክስት ኣላይን ይኾን ኩክ ኣርት ኩክ ስታይልስ ዞምና ቴክስት ስታይላት ሼፕ ፊል ናይቲ ከለርና ናይ ማለት ናይ ቻርትና ከለር ከመይ ክኾን ከም ዘለዎ ሼፕ ኢፌክትስ ዞም 3D ኢፌክትስ ግለው እዚ ጽላለት ምግባር ምድብዛዝ ሼፕ ኣውትላይን ጠርዙ ወይ ድማ እዚ ወሰን ናይ ወሰን መልክዕ ምትሓዝ ወይ ምውሳኽ ናይ ካራክተር ቴክስትና ስታይል ምውሳኽ ዝብሉ ዝተፈላለዩ ዓይነት ቴብላት እዮም ነው። ስለዚ እዚኣቶም እውን ንምርኣይ ለመኮርና ነርና ኢና ማለት እዩ። ስለዚ ተኸታተልኩና ብጣዕሚ ንመስግን ቱቶሪያልና ኣብዚ ይኣኸለና ኣሎ ማለት እዩ። ኣብ ቀጻሊ ድማ ዝተፈላለዩ ናይ ኢንሰርሽን መንገድታትን ሓጸርቲ ዝተባሃሉ መንገድታትን ናብ ፍልይ ብዝበለ መልክዑ እና ኣድቫንስድ ብዝኾነ ለኣና በደንብ ክጠቕመና ይኽእል ኣብ ዶክመንት ኣሰራርሓ ይኹን ኣብ ሎጎ ዲዛይን ናይ ባዕልና ፒክቸር ወይ ድማ ፎቶ ኤዲቲንግ ኣብ ምልማድ ይኹን ዝተፈላለዩ ዓይነት ትምህርትታት ክህቡና ዝኽእሉ ነገራት ሒዝናልኩም ክንመጽ ኢና። ስለዚ ብጽሞና ዝተኸታተልኩና ብጣዕሚ ኢና ነመስግን እና ቀጻሊ ቱቶሪያላትና ድማ ክበጽሐኩም ክትከታተልዎ ክመጽአኩም ምእንተ ላይክ ሼር እና ሳብስክራይብ ብምባል ናይ ግራንድ ቴክኖሎጂ ሶሉሽንስ ናይ ዩቲዩብ ቻነል ኣባላት ይኹኑ። ስለዚ ኣብ ቀጻሊ ክሳዕ ንራኸብ ሰላም ጻንሒት።